ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ዘሎ ኲናት ብዝምልከት ዘሎ ሓድሽ ሓበሬታታት፣ ሓደ ካብ ላዕለዎት መራሕቲ ሰራዊት ሱዳን ክልተ ጎረባብቲ ሃገራት ወተሃደራዊ ደገፍ ንሕሜቲ ክገብራ ፈቲነን ኢሉ ምኽሳሱ፣ ኣብ ኣስመራ ኤርትራ ኣብ ልዕሊ ትካላት መሸጣ ኤሌክትሮኒክስ ዝተወስደ ስጉምቲ ብዝምልከት ዝወጸ ዜና፣ ኣሜሪካ ንፕሬዚደንት ብራዚል ፕሮፓጋንዳ ሩስያን ቻይናን ብምግዋሕ ከሲሳ ምህላዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ራብዓይ መዓልቲ ኣቑጺሩ ዘሎ ውግእ ሱዳን ሎሚ እውን ቀጺሉ ውዒሉ ኣብ ዘለወሉ እዋን፣ ኣብ ርእሰ ከተማ ካርቱም ኣብ ከባቢ ቀንዲ ቤት ጽሕፈት ሃገራዊ ሰራዊት ሱዳን ከቢድ ነታጒ ከም ዝተሰምዐ ተገሊጹ። መራሕቲ ክልቲኦም ሓይልታት ሎሚ ምሸት ዝጅምር ን24 ሰዓታት ዝጸንሕ ሰብኣዊ ምቁራጽ ተጻብኦታት ክገብሩ ከም ዝተሰማምዑ እኳ ይገልጹ እንተለዉ፣ ገለ ክፋል ሰራዊት ሱዳን ግን ዝተበጽሐ ስምምዕ ከም ዘየለ ኣቐድም ኣቢሎም ገሊጾም ነይሮም። ብጀነራል መሓመድ ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍ ንጋያሾን ወጻእተኛታትን ንሰብኣዊ ሓገዝ መተሓላለፊ ውሑስ መስመራት ንምኽፋት ምእንቲ ክከኣል ን24 ሰዓታት ተኹሲ ደው ንምባል ከም ዝተሰማምዐ ገሊጹ ነይሩ እዩ። ኣብታ ካብ ዝሓለፈ ቀዳም ጀሚራ ኣብ ግጭት እትርከብ ካርቱም፣ ኣብ ልዕሊ ዲፕሎማሰኛታት ኣሜሪካን ሕብረት ኤውሮጳን መጥቃዕቲ ከም ዝተፈጸመ እውን ተገሊጹ ኣሎ። ንዋዕላ ጉጅለ ሸውዓተ ኣብ ጃፓን ዝርከብ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ብሶኒ ኣብ ልዕሊ ዲፕሎማስያዊ ቃፍላይ ኣሜሪካ ጥይት ከም ዝተተኮሰን፣ ኮይኑ ግና ዝተጎድአ ሰብ ከም ዘየለን ንጋዜጠኛታት ገሊጹ እዩ። ንሱ ኣብ ዘረብኡ፣ እዚ ስጉምቲ ሸለልትነት ዝመልኦ፣ ዘይሓላፍነታውን ብርግጽ ውሑስ ዘይኮነን እዩ ክብል ተቓውሞ ገሊጹ። ኣቐዲሙ ኣምባሳደር ሕብረት ኤውሮጳ ኣይዳን ኦሆራ ኣብ ርእሰ ከተማ ካርቱም ኣብ ዝርከብ ገዝኡ መጥቃዕቲ ከም ዝተፈጸመ ገሊጹ ነይሩ እዩ። ሚኒስተር ጉዳያት ወጻኢ ኣየርላንድ ሚካኤል ማርቲን ኣብ ኦሆራ ከቢድ ጉድኣት ከም ዘይበጽሐ ኣረጋጊጹ እዩ። እቲ መጥቃዕቲ ዲፕሎማሰኛታት ናይ ምክልኻል ግዴታታት ብዘሕዝን ኣገባብ ዝጠሓሰ ከም ዝኾነ እውን ተዛሪቡ። ብተወሳኺ እቲ ኣምባሳደር ኣብ ትሕቲ ኣዝዩ ከቢድ ኩነታት ንኤውሮጳዊ ሕብረት ዘገልግል ዘሎ ብሉጽ ኣየርላንዳውን ኤውሮጳውን ዲፕሎማሰኛ ምዃኑ እውን ሓቢሩ። ነቲ ዝህቦ ዘሎ ኣገልግሎት ነመስግኖ ብምባል ኣብ ሱዳን ዘሎ ግጭት ብቕልጡፍ ከብቅዕን ዘተ ክቕጽልን እቲ ኣምባሳደር ኣተሓሳሲቡ። ኣቐዲሙ ሓላፊ ፖሊሲ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል፣ ጸጥታ ዲፕሎማስያዊ ቀጽርታትን ሰራሕተኛታትን ቀዳማይ ሓላፍነት ሰበ ስልጣን ሱዳን ምዃኑ ኣብ ትዊተር ገሊጹ ነይሩ እዩ። ወሃቢት ቃል ሕብረት ኤውሮጳ ነቢላ ማስራሊ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃበቶ ሓበሬታ፣ ልኡኽ ሕብረት ኤውሮጳ ድሕሪ እቲ መጥቃዕቲ ካብ ካርቱም ከም ዘይወጸ ገሊጻ። ድሕነት ሰራሕተኛታት ቀዳምነት ዝወሃቦ ኮይኑ፣ ስጉምታት ጸጥታ ይግምገሙ ከም ዘለዉ እውን ወሲኻ ሓቢራ። ወሃቢ ቃል ክፍሊ ጉዳያት ወጻኢ ኣሜሪካ ጆን ኪርቢ ብወገኑ፣ ዋላ እኳ ኣብ ካርቱም ቀጻሊ ስክፍታታት ጸጥታን ምዕጻው መዕርፎ ነፈርትን እንተሃለወ፣ ኣብዚ እዋን ኣሜሪካ ሰራሕተኛታታ ካብ ሱዳን ከተውጽእ መደብ ከም ዘይብላ ኣፍሊጡ። እንተኾነ፣ ኩሎም ኣሜሪካውያን ነቲ ኩነታት ብዝለዓለ ዕቱብነት ክከታተሉ ኣተሓሳሲቡ ኣሎ። ዛጊት ክሳብ ሕጂ ኣብ ዘሎ ምዕባለታት፣ ሓይልታት ቅልጡፍ ደገፍ ን24 ሰዓታት ዝጸንሕ ስምምዕ ምቁራጽ ተኹሲ ንምግባር ድልዋት ምህላዎም እኳ እንተገለጹ፣ ብጀነራል ዓብዱልፈታሕ ኣልቡርሃን ዝምርሑ ሰራዊት ሱዳን ግና ፕሮፓጋንዳ ክብሉ እዮም ነቲ ናይ ቅልጡፍ ሓይልታት ደገፍ እማመ ዝነጸግዎ። ኣፈኛ ሰራዊት ሱዳን ብትዊተር ኣብ ዘርግሖ ሓበሬታ፣ እቲ ዕጡቕ ሓይሊ ሰዓታት ተሪፍዎ ንዘሎ ስዕረቱ ንምሽፋን ዘውጽኦ ዘሎ መግለጺ እዩ ኢሉ። መንግስታዊት መደበር ሬድዮ ኦምዱርማን ካብ ቀዳም ጀሚራ ፈነዋ ኣቋሪጻ ዘላ ኮይና፣ እታ መደበር ሬድዮ ምስ መንግስታዊ መደበር ቴሌቪዥን ሱዳን ኣብ ሓደ ቀጽሪ እያ ተደኲና ትርከብ። ፈነወ ቴሌቪዥን ግና ኲናት ምስ ጀመረ ድሕሪ 20 ሰዓታት ሶኑይ ንግሆ ደጊሙ ጀሚሩ እዩ። ክሳብ ሕጂ ከኣ ንዓወታት ሓይልታት ምክልኻል ሱዳን ኣብ ምቅላሕ እዩ ዝርከብ። በቲ መዓልታት ገይሩ ዘሎ ኲናት ብዙሓት ሰባት መሰረታዊ ቀረባት ክረኽቡ ከም ዘይከኣሉ፣ ሓገዛት ንምብጻሕ ዝፍትኑ ዘለዉ ሲቪላውያንን ትካላት ረድኤትን በቲ ዝቕጽል ዘሎ ኲናት ኣብ ማእከል ተዓጊቶም ከም ዘለዉ ዳይሬክተር ትካል ረድኤት ዶብ ኣልቦ ሓካይም ኣብ ሱዳን ጋዛር ባብክር ገሊጹ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ንኣዛዚ ሰራዊት ሱዳን ዓብዱልፈታሕ ኣልቡርሃንን ጀነራል መሓመድ ሓምዳን ዶግሎን ከም ዘዘራረበ፣ ድሕነት ዲፕሎማሰኛታትን ሰራሕተኛታት ረድኤትን ከውሕሱ ድማ ከም ዝተማሕጸነ ኣፍሊጡ እዩ። እቲ ሱዳን ኣካል ዝኾነት ውድባዊ ምትእኽኻብ ኢጋድ ንፕሬዚደንት ደቡብ ሱዳን፣ ጅቡትን ኬንያን ናብ ሱዳን ብምልኣኽ ዘተ ሰላም ከካይድ ጻዕሪ ከም ዝገብር ዘፍለጠ ኮይኑ፣ ፈጻሚ ጸሓፊ ኢጋድ ኑር መሓመድ ሼክ ኣብ ዝሃቦ መግለጺ፣ ገለ ምዕባለታት ክረኣዩ ከም ዝኽእሉ ዝሕብሩ ምልክታት ከም ዘለዉ ገሊጹ። ንሱ ኣብ መግለጺኡ፣ ክልቲኦም እዞም መራሕቲ ንሽምግልና ዝሰማምዑ እዮም። እዚ ንባዕሉ ኣብ ዝሓለፈ ሒደት ሰዓታት ኣዝዩ ኣወንታዊ ምዕባለ እዩ። መራሕትና ኣብ ግጭት ሽምግልና ተመክሮ ኣለዎም ኢሉ። እዚ ይኹን እምበር፣ ኣብዚ እዋን ሱዳን ሸምገልቲ ዝሓዙ ነፈርቲ ክኣትዋ ኣብ ዘየፍቅድ ኩነታት ተሸሚማ ዘላ ብምዃና፣ ክሳብ ኩነታት ዝረጋጋእ ክጽበዩ ከም ዝኽእሉ እዩ ዝግመት። እዚ ከምዚ ኢሉ እንከሎ ድማ፣ ግብጺ ብወገና ኣብ መጀመርታ እዚ ኲናት ብሓይልታት ቅልጡፍ ደገፍ ኣብ መረዊ ኣብ ትሕቲ ቀይዲ ዝኣተዉ ሰራዊታ ኣብ ሱዳን ምስ ናይ ሱዳን መዘነታቶም ወተሃደራዊ ልምምድ ንምግባር ደኣ እምበር ኣብ ጎንጺ ንዘሎ ዝኾነ ወገን ንምድጋፍ ኣብ ሱዳን ከም ዘይነበሩ ብመንገዲ ፕሬዝደንታ ዓብደልፈታሕ ኣልሲሲ ገሊጻ ኣላ። ኣብ ሱዳን ብቐዳም ኣብ መንጎ ሓይልታት ቅልጡፍ ደገፍን ሰራዊት እታ ሃገርን ብቐዳም ጎንጺ ድሕሪ ምውልዑ፣ ሓይልታት ቅልጡፍ ደገፍ ኣብ ዝዘርግሖ ቪድዮ ኣብ መንጎ ዶብ ግብጽን ካርቱምን ኣብ እትርከብ መረዊ ዝተባህለት ንእሽተይ ከተማ ዘሎ መዕርፎ ነፈርቲ ዝተማረኹ እዮም ዝተባህሉ ወተሃደራት ግብጺ ኣርእዩ ነይሩ እዩ። እቲ ቪድዮ ሓያሎ ወተሃደራዊ ክዳን ዝተኸድኑ ኣብ መሬት ተኾርምዮም ኮፍ ዝበሉ ደቂ ተባዕትዮ ብላህጃ ግብጺ ዝኾነ ቋንቋ ዓረብ ነቶም ኣባላት ቅልጡፍ ሓይሊ ደገፍ ክዛረቡ እንከለዉ እዩ ዘርኢ። ፕሬዝደንት ግብጺ ዓብደልፈታሕ ኣልሲሲ ምስ ላዕለዋይ ቤት ምኽሪ ሓይልታት ምክልኻል ግብጺ ድሕሪ ዘካየዶ ኣኼባ ብሃገራዊ ቴሌቪዥን ኣብ ዘመሓላለፎ መደረ፣ እቲ ፕሬዝደንት ድሕነት እቶም ኣብ ሱዳን ዝርከቡ ወተሃደራት ግብጺ ንምርግጋጽ ምስ ሓይልታት ቅልጡፍ ደገፍ ይራኸቡ ምህላዎም ገሊጹ እዩ። እቶም ብልሙድ ብሕሜቲ ተባሂሉ ዝፍለጥ ጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ንማዕከን ዜና ስካይ ኒውስ ዓረብያ ኣብ ዝሃብዎ መግለጺ፣ እቶም ወተሃደራት ግብጺ ኣብዚ እዋን ኣብ ደሓን ኩነታት ከም ዘለዉን መግብን ማይን ይወሃቦም ከም ዘሎን ናብ ሃገሮም ምምላስ ንምስላጥ እውን ብወገኖም ድሉዋት ምዃኖምን እዮም ሓቢሮም። ኣልሲሲ ብወገኑ ምቁራጽ ተጻብኦ ንኽግበር ግብጺ ምስ ክልቲኦም ተጻባእቲ ወገናት ሱዳን ትራኸብ ኣላ ኢሉ ኣሎ። ብኻልእ ወገን ድማ ኣብ ሰራዊት ሱዳን ድሕሪ ጀነራል ዓብደልፈታሕ ኣልቡርሃን ብኻልኣይ ደረጃ ዝስራዕ ላዕለዋይ በዓል ስልጣን ሰራዊት ሱዳን ዝኾነ ጀነራል ሸምሰዲን ኣልከባሺ ንመደበር ቴሌቪዥን ኣልዓረብያ ብዛዕባ ህልው ኩነታት ኣመልኪቱ ኣብ ዝሃቦ መግለጺ፣ ካብ ክልተ ጎረባብቲ ሱዳን ዝኾና ሃገራት ንብጀነራል ሕሜቲ ዝምርሑ ሓይልታት ደገፍ ንምሃብ ኣጽዋራት ዝጸዓና ነፈርቲ ከም ዝሰደዱን እተን ክልተ ነፈርቲ ከኣ ኣብ ውሽጢ መሬት ሱዳን ዘይኮነ ኣብቲ ምስተን ሃገራት ዘዳውብ ከባቢታት ከም ዝዓለባን እቲ ሓገዝ ድማ ንሰራዊት ሓይልታት ቅልጡፍ ደገፍ ወይ ድማ ነቶም ብጀነራል ሕሜቲ ዝምርሑ ሓይልታት ከም ዝተዋህበ ክገልጽ እንከሎ፣ ሓንቲ ሳልሰይቲ ናይ ጽዕነት ወተሃደራዊት ነፋሪት ድማ ኣብ መዕርፎ ነፈርቲ መረዊ ክትዓልብ ፈተነታት ከም ዘካየደትን ናይ መን ሃገር ምዃና ክጠቅስ ከም ዘይደልን ድሕሪ ምሕባር፣ እቶም ብጀነራል ሕሜቲ ዝምርሑ ሓይልታት ከኣ እታ ወተሃደራዊ ሓገዝ ክትገብረሎም ንብረት ጽዒና ዝመጸት ወተሃደራዊት ነፋሪት ኣብቲ መዕርፎ ነፈርቲ እትዓልበሉ ኩነታት ንምፍጣር ፈተነታት ከም ዘካየዱን እቲ ፈተነታት ከም ዘይተዓወተን ገሊጹ። ይኹን እምበር፣ እዚ ኣብ ሰራዊት ሱዳን ብካልኣይ ደረጃ ዝስራዕ ላዕለዋይ በዓል ስልጣን ሰራዊት እታ ሃገር ዝኾነ ጀነራል ሸምሰዲን ኣልከባሺ፣ እተን ንብጀነራል ሕሜቲ ዝምርሑ ሓይልታት ቅልጡፍ ደገፍ ወተሃደራዊ ሓገዝ ክህባ ነፈርቲ ዝለኣኻ ጎረባብቲ ሃገራት መነመን ምዃነን ካብ ምጥቃሰን እዩ ተቖጢቡ። ኣብ ኣስመራ ካብ ዩትዩብ ፊልምታት ብምቕዳሕ ዘርጊሐን ዝተባህላ 25 ትካላት መሸጣ ኤሌክትሮኒክስ ስጉምቲ ተወሲድለን ከም ዝተዓሸጋ ተገሊጹ። ኣብቲ ተዘርጊሑ ዘሎ ዜና፣ እተን ትካላት ካብ ዩትዩብን ካልእ መርበባት ኢንተርኔትን ዘውረድኦ ብባህልን ስነ ምግባርን ጽዩፍ ትሕዝቶ ሒዘን ከም ዝተረኽባ እዩ ወቒሱ። ነፍሲ ወከፈን ድማ 10,000 ናቕፋ ክኸፍላን ንሓደ ወርሒ ክዕጸዋን ከም ዝተወሰነ እቲ ዜና ይገልጽ። ኣብ ኤርትራ ንዩትዩብን ካልእ መርበባት ኢንተርኔትን ክኸፍት ዘኽእል ብቑዕ ኣገልግሎት ኢንተርኔት ስለ ዘየለ፣ ህዝቢ ዝተቐድሐ ፊልምታት፣ ዶኩሜንታርን ካልእ ዘገድሶ ትሕዝቶታትን ካብ ትካላት መሸጣ ኤሌክትሮኒክስ ብመንገዲ ፍላሽ ዲስክን ዲቪዲን ክገዝእን ክካረይን ልሙድ ተርእዮ እዩ። ቤተ መንግስቲ ኣሜሪካ ዋይት ሃውስ ኣብ ዩክሬን ንዘሎ ኲናት ኣሜሪካ ኣተባቢዓ ንዝብል ክሲ ፕሬዚደንት ብራዚል ሉዊስ ኢናስዮ ሉላ ዳ ሲልቫ ብትሪ ነቒፉ። ኣብ መወዳእታ ዝሓለፈ ሰሙን ኣብ ቻይና ምብጻሕ ዘካየደ ሉላ ዳ ሲልቫ፣ ኣሜሪካ ብዛዕባ ሰላም ኣብ ዩክሬን ምዝራብ ክትጅምር ኣለዋ ክብል እዩ ተዛሪቡ። ኣብ ብራዚል ምብጻሕ ዝገበረ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ንፕሬዚደንት ሉላ ዳ ሲልቫ ብምርካብ ብራዚል ንዝገበረቶ ጻዕሪ ኣመስጊኑ። ወሃብ ቃል ሃገራዊ ድሕነት ኣሜሪካ ጆን ኪርቢ ንሉላ ዳ ሲልቫ ፕሮፓጋንዳ ሩስያን ቻይናን የጋውሕ ኣሎ ብምባል ከሲስዎ። ነቲ ጎንጺ ንምዝዛም ንርእሱ ከም ደላሊ ሰላም ገይሩ ዝገለጸ ፕሬዚደንት ሉላ ዳ ሲልቫ፣ ኣብ መወዳእታ ዝሓለፈ ሰሙን ኣሜሪካ ንኲናት ምትብባዕ ደው ብምባል ስለ ሰላም ምዝራብ ክትጅምር ኣለዋ ክብል እዩ ተዛሪቡ። ፕሬዚደንት ብራዚል ሉላ ዳ ሲልቫ ምስ ቻይናዊ መዘንኡ ፕሬዚደንት ሺ ጂንፒንግ ድሕሪ ምርኻብ እዩ ነዚ ርእይቶ ሂቡ። ቻይና ኣብ ዝሓለፈ ወርሒ ለካቲት ሩስያ ካብ ዩክሬን ክትወጽእ ዝጠልብ እማመ ሰላም ወግዓዊ ምግባራ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።